ሰላም ሰላም ተኸታተልቲ ናይዚ ቻነል፣ እንኳዕ ብደሓን መጻእኩም። ኣብዚ ናይ ሎሚ ትምህርትና ብዛዕባ ሪትስ ክኸውን እዩ። ኦፍ ኮርስ መሰረታዊ ንጀመርቲ ኮይኑ ካብ ዝተሓተ ክሳብ እቲ ዝለዓለ ቀስ ብቐስ እንዳሃነጽናዮ ክንከይድ ኢና። እቲ ቀንዲ ኣርእስትና ብዛዕባ ሪትስ ክኸውን እዩ። ሪትስ እንታይ እዩ? ብክንደይ ክነዋፍር ንኽእል? ኦፍ ኮርስ ኣብ ስእሊ ከም ዝረኣኹሞ ብቅርሺ፣ ብ10 ቅርሺ ጌርና ክነዋፍረሉ ከም ንኽእል፣ ክንደይ ዓይነት ሪትስ ከም ዘለውናን ንመን እዩ ዝኸውን ከ? ኣብ መወዳእታ ከዓ መግለጺ ወይ ከዓ ናተይ ሓሳባት ክህበኩም እየ። ሰናይ ምክትታል። ሶ መጀመርያ ብመግለጺ ናይ ሪትስ ክንጅምር። ሪትስ ማለት ኣሕጽሮት ቃል ናይ ሪል ስቴት ኢንቨስትመንት ትራስት ኮይኑ ናይ ገዛውቲ ዝውንኑ ወይ ከዓ ፋይናንስ ዝገብሩ ትካላት እዮም። ሶ ከምዚ ከማይን ከማኹምን ዝኣመሰሉ ሜይቢ ገዛ ክገዝእ ዘይክእል ወይ ከዓ ገዛ ከመሓድር ክጸግሞ ግዜ ዘይብሉ ምስ ዝኸውን ኣብዚ ሪትስ ኢንቨስት ክገብር ይኽእል እዩ። ወይ ከዓ ኦፍ ኮርስ ኢንቨስት ክትገብር ከለኻ ዳይቨርሲፋይ ክትገብሮ ወይ ከዓ ከተዛንቆ ከለኻ ናይ ሪትስ ክትመርጽ ትኽእል ኢኻ። ኦፍ ኮርስ ከምቲ ዝበልኩኹም ኣብ መወዳእታ ሓሳባተይ ኣብ ሪትስ ዘለኒ ናተይ መግለጺ ክህበኩም እየ። ሶ ብሕጽር ዝበለ ሪት እንታይ ተባሂልና ግን ገዛውቲ ወይ ከዓ ፋይናንስ፣ ገዛውቲ ዝውንኑ ወይ ከዓ ፋይናንስ ዝገብሩ እንታይ እዮም? ሪል ስቴት ኢንቨስትመንት ትራስት ዝበሃሉ። ከምዚ ከማይን ከማኹም ከዓ ገዛ ከየመሓደርና ወይ ከይገዛእና ምስኡ ብርኪ ክንኣቱ ንኽእለሉ መገዲ እዩ ማለት እዩ። ሰለስተ ዓይነት ሪትስ ኣለውና። ሰለስተ ዓይነት ሪል ስቴት ኢንቨስትመንት ትራስት ማለት እዩ። ኤኩዊቲ ሪትስ፣ ሞርጌጅ ሪትስ ወይ ከዓ ኤምሪትስ ተባሂሉ ዝጽዋዕ፣ ሳልሳዮም ከዓ ሃይብሪድ ሪትስ ዝበሃሉ ማለት እዩ። እቲ ቀዳማይ ኣዝዩ ኣገዳሲ ዝኾነ ወይ ከዓ ዝበዝሐ ሰብ ኢንቨስት ዝገብረሉ ኣብ ስክሪን ተሪኢና ኣብዚ ኤኩዊቲ ሪትስ ዝበሃል እዩ ማለት እዩ። ኤኩዊቲ ሪል ስቴት ኢንቨስትመንት ትራስት ተባሂሉ ዝጽዋዕ። እዚ ናይ መንበሪ ገዛውቲ ዝውንኑ ክኾኑ ይኽእሉ እዮም። ናይ ኦፊስ ሪትስ ቤት ጽሕፈት ኣለና። እዚ ኩሉ ቤት ጽሕፈታት ኣብ ከተማ ከይድና ንሪኦ ሓደ ሰብ ኣይኮነ ዝውንኖ። እንታይ ደኣ ኣብዚ ሪትስ ንሕና ዋላ ከነዋፍረሉ ንኽእል ኢና። ብኸመይ ከም ነዋፍሮ ኦፍ ኮርስ ቀስ ኢልና ክንሪኦ ኢና። ኢንዳስትሪያል ሪትስ ዝበሃል ኣሎ። እዚ ኢንዱስትሪያዊ ዝኾነ ሪትስ ወይ ከዓ ናይ ገዛውቲ ማለት እዩ። ናይ ሄልዝ ኬር፣ ናይ ጥዕና፣ እዚ ሆስፒታላት ዘሎ ልክዕ ከምዚ ከማና ክንውንኖ ንኽእል ኢና። ብተወሳኺ ከዓ ከም ሆስፒታሊቲ ኤንድ ሪቴል ሪትስ ከም በዓል ሆቴልን ከም በዓል ካልእ ካልእ ዝኣመሰሉን ከዓ ኣለውና። እዚ ኦፍ ኮርስ ናቱ ሪስክን ናቱ ጥቕምን ክህልዎ እዩ ከም ዝኾነ ኢንቨስትመንት ወይ ከዓ ከም ዝኾነ ወፍሪ ማለት እዩ። ብሕጽር ዝበለ ግን እዚ ኤኩዊቲ ሪትስ ዝበሃል ነዚኦም የመልክት። ብስእሊ መልክዕ ምስ ንሪኦ ኣብዚ ናይ በርሊን ኣለና ሞል። እዚ ሞል ኦብቪየስሊ እቶም ጀርመን ትኸዱ ወይ ትነብሩ ከባቢ በርሊን ዘለኹም ትፈልጥዎ ትኾኑ ኢኹም እዚ ሞል እዚ። እዚ ኣብዚ ዘሎ ሕጂ እንታይ እዩ? እዚ ሪት ዝውንንዎ ኣለዉ፣ ምስኦም ከነዋፍር ንኽእል ኢና ወይ ከዓ ኢንቨስት ክንገብር ንኽእል ኢና ማለት እዩ። ካልእ ናይ ኦፊስ ሪትስ ኣለና፣ ከተማ ተኸይድና እቲ ኦፊሳት ዘለዎ ኩሉ። ሳልሳይ ናይ ሆስፒታል ኣለና ኣብዚ። ብድሕሪኡ ናይ እዚ ንቕመጠሉ ወይ ንነብረሉ መንበሪ ሬዚደንሻል ኢልና ንጽውዖ ማለት እዩ። ናይ መወዳእታ ከዓ እዚ ኢንዳስትሪያል ኢልና ዝጸዋዕናዮ፣ ንኣብነት ኣማዞን ከም ካምፓኒ ወይ ፈደክስ ጽንሕ ኢልና እኳ ክንሪኦ ንኽእል ኢና። ናይ ባዕለን ዝውንንኦ ውሑድ ክኸውን ይኽእል እዩ። እንታይ ደኣ ከምዚ ካብዚኦም ክካረያ ይኽእላ እየን። ንሕና ብተዘዋዋሪ ንሕና እንታይ ክንገብሮ ንኽእል ኢና? ወነንቲ ናቱ ወይ ከዓ ላንድሎርድስ ክንከውን ንኽእል ኢና ማለት እዩ። ሶ ኣብዚ ናይ ያሁ ፋይናንስ እንተሪኢና ኣብዚ ኒውስ ማለት እዩ፣ "Could be a landlord for Amazon, FedEx and Walmart with this REITs" ዝብለና ኣሎ። ነዚኦም ሪትስ ብምውናን ንስኻ ላንድሎርድ ወይ ከዓ ወናኒ ናይ መን ክትከውን ትኽእል፣ ንዕኦምስ ገዛ ከተካርዮም ከም ትኽእል የርእየና ኣሎ ማለት እዩ። ሶ ብድሕሪኡ እንታይ ክትረክብ ኢኻ? 4.4 ሚእታዊት ካብቲ ዘዋፈርካዮ ክትረክብ ኢኻ ኣታዊ። ኦፍ ኮርስ ናቱ መግለጺ ክንኣቱ ኢና። ብሓፈሻ ግን ዋላ ወርሓዊ ክትክፈለሉ ትኽእል፣ ከምቲ ገዛ ክራይ ወርሓዊ ትኽፈሎ ኣብ ናይ ወርሓዊ ዝኸፍላ ሪትስ ወይ ከዓ ናይዘን REITs ዝበልናየን ከተዋፍር ወይ ከዓ ኢንቨስት ክትገብር ትኽእል ኢኻ። ሶ እዚአን ንሪአን ዘለና ኤኩዊቲ ሪትስ ዝበልናዮ እቲ ኮመን ወይ ከዓ ልሙድ ዝኾነ እዩ ኣብ ኢንቨስትመንት ማለት። ዝበዝሐ ሰብ ኣብዚ ናይ ኤኩዊቲ ሪትስ ቅልል ዝበለ እዩ ንክትርድኦ፣ ከም ናይ ሞርጌጅ ሪትስ ኣይኮነን። ብተወሳኺ እዚአን ዝበዝሐ ኣታዊአን ካብቲ ገዛ ክራይ ንኽፍሎ ንሕና፣ ከምኡ ወርሓዊ ኣታዊአን ዝበዝሓ ማለት እዩ፣ ወይ ከዓ መሸጣ ክህልዎ ንኽእል። ዝበዝሓ ግን ካብቲ ረንታል ወይ ከዓ ገዛ ክራይ ዘሎ ብዙሕ ኣታዊ ክረኽባ ይኽእላ እየን። ሶ ልክዕ ከምቲ ናይ ስቶክ በዓል ተስላ ብዙሕ መካይን ተሸይጠን ብዙሕ ክትከስብ ትኽእል ኢኻ ዋፊርካ እንተጸኒሕካ ዝበልናዮ፣ እዚ ከዓ ልክዕ ከምኡ ብኢንትረስት ሬት ድዩ ብኻልእ ጉዳያት፣ በቲ ናይ ረንታል ዋጋ ናይ ገዛ ክራይ ክኸብር ከሎ ድዩ ብካልእ ክጽሎ ከም ዝኽእል እዩ ዘርእየና። ምኽንያቱ ንስኻ ከም ኢንቨስተር ኣብዚ ሪትስ ምስ ተዋፍር ወርሓዊ ወይ ከዓ ኣብ 3 ወርሒ ካብቲ ረንታል ትኽፈል ስለ ዘለኻ። እዚ ረንታል እዚ ዲቪደንድ ኢልና ዝተምሃርናዮ፣ ኦፍ ኮርስ ኣብ ሳልሳይ ድዩ ራብዓይ ክፋል ናይ ስቶክ ማርኬት ዝረኣናዮ፣ ከይድኩም ተመሊስኩም ክትርእይዎ ትኽእሉ ኢኹም። ምኽንያቱ እዚ ሪትስ ንብሎ ዘለና ቀንዲ ጥቕሙ እንታይ እዩ? ከምዚ ፓሲቭ ዝኾነ ኢንካም ኣብ ወርሓዊ 3 ወርሒ 3 ወርሒ ኣታዊ ምስ ትረክብ፣ ውሕድ ይብል ይብዛሕ ብዘየገድስ ማለት እዩ፣ ኣብኡ እየን ሞር ኣተኪረን ኢንቨስት ዝገብራ። ስለዚ ብዛዕባ ዲቪደንድ እንተዘይተረዲእካ ኣብዚ ንክርዳእካ ቁሩብ ከሸግር ይኽእል እዩ። ኩለን ኣታዊአን ካብ ዲቪደንድ ስለ ዝኾነ ንሕና ንኸፍሎ ማለት እዩ። ናተን ኣፕሪሺየት ዝገብረሉ ዘሎ ዓቕሚ ውሑድ እዩ። ብዙሕ ኣፕሪሺየት ንክገብራ ኣይንፅበየን ኢና። እንታይ ሜቢ 2 ሚእታዊት 3 ሚእታዊት ንዓመት ክኸውን ይኽእል። እንታይ ደኣ በቲ ዲቪደንድ 5 ሚእታዊት፣ 8 ሚእታዊት፣ ኢቨን 10 ሚእታዊት ዲቪደንድ ይልድ ዘለወን ዓበይቲ ሪትስ ካምፓኒታት ኣለዋና ማለት እዩ። እቲ ካልኣይ ሞርጌጅ ሪትስ ተባሂሉ ዝፅዋዕ ወይ ከዓ ኤም ሪትስ ኢልና ንፅዋዕ። ኤኩዊቲ ሪትስ ርኢና ኣብ በዓል ኮመርሻል ድዩ ካልእ ካልእ ፊዚካል ዝኾነ ገዛ ዝውንን ማለት እዩ፣ ወይ ከዓ ፋይናንስ ዝገብር ክኸውን ይኽእል እዩ። እዚ ሞርጌጅ ሪትስ ግን ሜይንሊ ወይ ከዓ ቀንዲ ኣታዊ ናቱ ካብ ምንታይ እዩ? ካብ ኢንተረስት ሬት፣ ካብቲ ኢንተረስት ወለድ ንረኽቦ ዘለና። ምክንያቱ ኣብ ምንታይ እዮም ዘዋፍሩ? ኣብ ሞርጌጅ። ንዓኻ ሞርጌጅ ይህቡኻ ወይ ንኻልእ ንትካላት ሞርጌጅ ይህብዎም። ካብኡ ከዓ 2 ሚእታዊት 3 ሚእታዊት እንዳበሉ መኽሰብ ክረኽቡ ይኽእሉ እዮም። ስለዚ ቀንዲ ኣታዊ ናቶም ካብ ምንታይ እዩ? ካብ ኢንተረስት ይኸውን ኣሎ ማለት እዩ። ሶ እዚአን ኤም ሪትስ ተባሂለን ዝፅዋዓ ወይ ኣብ ሞርጌጅ ፎከስ ገይረን ኢንቨስት ዝገብራ ሪትስ ኢልና ዝፀዋዕናየን ወይ ከዓ ሪል ስቴት ኢንቨስትመንት ትራስት ዝበልናየን ቀንዲ ኣታዊአን ካብ ኢንተረስት ስለ ዝኾነ ኢንተረስት ክውስኽን ክቕነስ እንከሎ ብዙሕ ፅልዋ ክገብረሉ ይኽእል እዩ። ብተወሳኺ ዝኾነ ፊዚካል ዝኾነ ገዛ ኣይውንናን እየን፣ በቲ ልቓሕ እዩ። ስለዚ በቲ ናይ ክረዲት ክቕንስ ክውስኽ ከሎ ወይ ከዓ ኣብዚ ዝበልናዮ ናይ ኢንተረስት ሬት ናይ ዓለምና ብዙሕ ግዜ ክቀየር ንሪኦ ኣለና ኣብዚ ግዜ እዚ፣ ብፍላይ ምስ ናይ ኢንፍሌሽን ንሱ ፅልዋ ክገብረሉ ይኽእል እዩ። ከምቲ ዝበልኩም ግን እዚ ኤም ሪትስ ሞርጌጅ ሪትስ ዝበሃል ብዙሕ ኣፍልጦን ብዙሕ ነገራትን ዝሓትት እዩ። ብሕፅር ዝበለ ግን ብኸመይ ከምቲ ቅድሚ ሕጂ ዝረኣናዮ ብETF ከተዋፍርሉ ትኽእሉ ክንሪኦ ኢና ፅንሕ ኢልና። እቲ ሳልሳይ ሪትስ ከዓ ሃይብሪድ ሪትስ ወይ ከዓ ሕውስዋስ ድቕልቃል እንተበልና ማለት ካብ ክልቲኡ፣ ካብ ኤኩዊቲ ሪትን ካብ ሞርጌጅ ሪትን ሓዋዊሱ ኢንቨስት ዝገብር ወይ ከዓ ዘዋፍር እዩ። ስለዚ ከም ፊዚካል ዝኾነ ገዛውቲ ይውንን እዩ። ካልእ ኣታዊ ከዓ ብኢንተረስት ሬት ከዓ ብኢንተረስት በቲ ወለድ ዝበልናዮ በቲ ናይ ሞርጌጅ ከዓ ክህልዎ ይኽእል እዩ ማለት እዩ። ሓደ ነገር ክርዳእና ዘለዎ ኣብዚ ናይ ክልቲኡ ሃይብሪድ ስለ ዝበልናዮ ምን ሃይብሪድ ኣይኮን። ንኣብነት ሓንቲ ሪት ወይ ከዓ ኣብዚ ሃይብሪድ ሪት 90 ሚእታዊት ካብቲ ናታ ኢንቨስትመንት ፊዚካል ትውንኖ ክኸውን ይኽእል እዩ፣ ካብ ረንታል ክኸውን ይኽእል እዩ። እቲ 10 ሚእታዊት ካብ ኢንተረስት ወይ ከዓ እቲ 90 ሚእታዊት ካብ ኢንተረስት ወይ ካብቲ ሞርጌጅ ዝበልናዮ፣ 10 ሚእታዊት ካብ ኤኩዊቲ ወይ ከዓ ገዛውቲ ብምውናን ወይ ኢንዳስትሪ ናይ ሆስፒታል ዘሎ ቦታታት ምውናን ክኸውን ይኽእል እዩ። ስለዚ ካብ ሓንቲ ናብ ሓንቲ ክፈላለ ይኽእል እዩ። 50-50 ኣለዋ ማለት ኣይኮነ፣ ወይ 50 ሚእታዊት ኤኩዊቲ 50 ሚእታዊት ኤም ሪትስ ኣሎ ማለት ኣይኮነ፣ ወይ ሞርጌጅ ሪትስ ኣሎ ማለት ኣይኮነ። እንታይ ደኣ ማለት ናይ ባዕልና ሪሰርች ክሓትት ይኽእል እዩ። ሓንቲ 60 ክሳብ 40 ክኸውን ይኽእል እዩ፣ ወይ ከዓ 80-20 ክኸውን ይኽእል እዩ። ብዘየገድስ እንታይ ደኣ ካብቲ ሕዋስን ካብትን ሕዋስን እንተሃልይወን ሃይብሪድ ሪትስ ተባሂለን ከም ዝፅዋዓ ጥራይ እቲ ሓበሬታ ከመሓላልፎ ስለ ዘለኒ እዩ እዚ። ሶ ሓንቲ ሪት ከም ሪት ኳሊፋይ ክትከውን እንተኮይና ወይ ክትሓልፍ ወይ ከዓ ተቐባልነት ክትረክብ እንተኮይና ከተሟልኦ ዝግብኣ ቅጥዕታት ወይ ከዓ ሕግታት ክህሉ እዩ። ሶ ኣብዚ ስክሪን እንተርኢና 90 ሚእታዊት ካብቲ ኣታዊኣ ንሼር ሆልደርስ ከም ዲቪደንድ ክትህቦም ወይ ከዓ ከተረክቦም ክትክእል ኣለዋ። እንታይ ማለት እዩ? 1 ሚልዮን መኽሰብ እንተረኺባ እቲ 900,000 ንሕና ሼር ሆልደርስ ወይ ወነንቲ እንተኮይና ከም ዲቪደንድ መጠን ንዓና ክትከፍለና ኣለዋ። በቲ ወርሓዊ ዝበልናዮ ድዩ ኣብ 3 ወርሒ 3 ወርሒ። ዲቪደንድ እንታይ እዩ ዘይፈለጥኩም ነዚ ቪድዮ ትከታተሉ እንተሃለኹም ከም ዝበልኩኹም ኣብ ሳልሳይ ድዩ ራብዓይ ክፋል ናይ ስቶክ ማርኬት ከድኩም ወይ ኣብ ዲስክሪፕሽን ክገድፈልኩም እዩ። ኣብዚ ዲቪደንድ እንታይ ከም ዝኾነ ሙሉእ ርድኢት ክትገብሩ ትኽእሉ ኢኹም። ሕፅር ንዝበለ ግን ሓንቲ ካምፓኒ መኽሰብ ምስ ከሰበት ኣብ ወርሓዊ ናይ ታንኪዩ ዝዓይነቱ ገንዘብ ክትከፍለካ ከላ እቲ መኽሰባስ ከም ሼር ሆልደርስ ትካፈሎ ኣለኻ። 2 ሚእታዊት ክበፅሓካ 3 ሚእታዊት ድዩ ማዕረ ጌራ ክትከፍለካ ከላ ማለት እዩ። ስለዚ 90 ሚእታዊት ካብዚ ኣታዊኦም እዚኦም እንታይ እዮም? ከም ዲቪደንድ ክኸፍሉና ክኽእሉ ኣለዎም። እተን ትካላት ናይ ስቶክ ማርኬት ኦፍ ኮርስ ካብ መኽሰበን እዩ፣ እዚአን ግን ካብ ኢንካም እዩ፣ ካብቲ ኣታዊአን ማለት እዩ፣ ካብ ረቨኒዩ። ስለዚ 90 ሚእታዊት ናተን እንታይ እየን? ንሼር ሆልደርስ ከም ዲቪደንድ ክኸፍልኦ ክኽእል ኣለዋ። ካልኣይ ማስት ሃቭ ሚኒማም ኦፍ 100 ሼር ሆልደርስ ዝብለና ኣሎ። ድሕሪ እቲ ቀዳማይ ዓመት እንታይ ክህልዋ ኣለዎ? እንተወሓደስ 100 ሼር ሆልደርስ ክህልዋ ኣለዎም ነታ ሪት ማለት ድሕሪ ሓደ ዓመት ኳሊፋይ ምስ ኮነት ወይ ከዓ ምስ ሓለፈት ከም ሪት። ሳልሳይ ሓሙሽተ ሰባት ወይ ሓሙሽተ ወይ ካብ ሓሙሽተ ዝትሕቱ ወነንቲ እንታይ ክውንን የብሎምን? 50 ሚእታዊት ካብቲ ሼርስ ክውንንዎ ክኽእሉ የብሎም። ንኣብነት 100 ሼር እንተሃልዩ 60 ሼርስ ሓደ ሽዱሽተ ሓሙሽተ ሰባት ጥራይ ኮይኖም ወይ ኣርባዕተ ሰብ ኮይኖም ክውንንዎ ኣይክእሉን እዮም። እንታይ ደኣ ዳይቨርሲፋይ ክኸውን ኣለዎ ማለት እዩ። ተወሳኺ እንተወሓዱ 100 ሼር ሆልደርስ ክህልዎ ኣለዎም ከምዚ ኣብዚ ዝበልኩም። እዚ ከዓ እንታይ እያ ሓንቲ ሪት ከም ሪት ክትመሓላለፍ ወይ ከዓ ኳሊፋይ ክትከውን እዚኦም ሕግታት እዚኦም ካልእ ካልኦም ተወሰኽትን ከተማልእ ወይ ከዓ ፎሎው ክትገብሮ ክትክእል ኣለዋ። ጥቕምታት ከ? እዚ ኩሉ ሪት እንታይ ምዃኑ ንእሽተይ ከም መሰረታዊ ስእሊ ሒዝና እንተሃሊና፣ እቲ ቀንዲ ጥቕምታት ናይ ሪት እንታይ እዩ? ስለምንታይ ኣብ ሪት ከነዋፍር ንግደድ ዝብል ሕቶ እዩ ዝመጽእ። ቀዳማይ፣ ዲቪደንድ ይልድ ናተን ኩሉ ግዜ 5 ሚእታዊት፣ 6 ሚእታዊት፣ ንኣብነት በዓል ኮካ ኮላ 2.5፣ በዓል ማክዶናልድ ክልተ ነጥቢ ገለ ንብል ነርና። ካብ 100 እስከ 2 ቅርሺ ንዓመት ትኽፈል ማለት እዩ። ኣብዚ ግን ካብ 100 ዲቪደንድ እዩ ቀንዲ ኣታዊን፣ ኣፕሪሺዬሽን ክገብር ኣይትጽበይን ኢኻ ወይ ክውስኽ ብዙሕ ትጽቢት ኣይግበረሉን እዩ። እንታይ ደኣ ናተን ዲቪደንድ ይልድ እቲ ወርሓዊ ወይ 3 ወርሒ ወይ ኣብ ዓመት ትኽፈሎ ዲቪደንድ ላዕሊ እዩ፣ ኣባቭ ኣቨሬጅ ወይ ከዓ 5 ፐርሰንት፣ 7 ፐርሰንት ክኸውን ይኽእል እዩ። ጽንሕ ኢልና ክንሪኦ ኢና። ካልእ ዳይቨርሲፋይ ንምግባር ንምዝናቕ ማለት እዩ። ስቶክ ማርኬት እንታይ እዩ ሙሉእ ተረዲእና ኣለና። ኣነ ብዙሕ ትምህርቲ ሂበኩም ኣለኹ፣ ብትሽዓተ ደረጃታት፣ ትሽዓተ ክፋላት ማለት እዩ፣ ትሽዓተ ለሰንስ። መምህር ደስበለ ብዛዕባ ሪል ስቴት ናይ ሲንግል ፋሚሊ ምሂርና ኣሎ። ብዚ ብተወሳኺ ካልእ ቪድዮታት ከ ኣሎ፣ እሱ ብዛዕባ ትምህርትታት ማለት እዩ። እንታይ እዩ ክሳብ ሕጂ ርኢና ዘለና? ዳይቨርሲፋይ ወይ ከዓ ምዝናቕ ኣዝዩ ኣገዳሲ ምዃኑ ማለት እዩ፣ ምዝናቕ። ስለዚ እዚ ስቶክ ትውን እንተ ነርካ ሪትስ እንተወሲኽካሉ ኣትሊስት ኣዛኒቕካ ኣለኻ ክበሃል ይኽእል እዩ። ኢቨን ፊዚካል ስቴት ወይ ፊዚካል ገዛ ፕሮፐርቲ ትውንን እንተኮይንካ፣ ኣብዚ ከዓ ኣዋፊርካ እንተኮይንካ ቁሩብ ተዛኒቕልካ ኣሎ ክንብል ንኽእል ኢና። ካልእ ኖ ዳብል ታክሴሽን እንታይ ማለት እዩ? ንስኻ ንኣብነት ኣብ ኮካ ኮላ ኢንቨስት እንተጌርካ፣ ኮካ ኮላ መጀመርያ ታክስ ክትከፍለሉ እያ። ናይ ኮርፖሬሽን ታክስ ዝበሃል ኣሎ። ናታ ኣታዊ ምስ ረኸበት ካብቲ ፕሮፊት ክትከፍለሉ እያ። ሽዑ ድሕሪ ታክስ ዝተረፈ እዩ ናባይ ዝመፅእ። ናባይ ምስ መፀ እንታይ ክገብረለይ? ከም ዲቪደንድ ምስ ተኸፈልክዎ ታክስ ክኸፍለሉ እያ ንኻ ንዑ። ስለዚ ክልተ ግዜ ታክስ መንግስቲ ይወስድ ኣሎ ኣብዚ ማለት እዩ። እዚአን ሪትስ እዚአን ግን መጀመርያ ፕሮፊት ከይረኸበት፣ ፕሮፊት ኮይኑ ዘይ ፕሮፊት ከይተረኸበ ኣታዊ ምስ ረኸበት እቲ ሓንቲ ሪትስ ንዓና ዳይሬክትሊ ክትከፍለና እያ። ወላ ሓንቲ ናይ ኮርፖሬሽን ወይ ከዓ ናይ ካምፓኒ ታክስ ወይ ከዓ ግብሪ ቀረፅ ከይከፈለት ከላ ናባና ትኸፍለና። ንሕና ግን ኦፍ ኮርስ ከም ኢንካም ማለት ታክስ ካብ ቦታ ናብ ቦታ ክፈላለ ክእል እዩ። ተኸታተልትና ካብ ኩሉ ዓለም ሙሉእ ስለ ዝኾንኩም ናይ ሓደ ስፐሲፊክ ታክስ ሓበሬታ ኣይንህበኩምን። ናትና ታክስ ክትወስዱ ትኽእሉ ኢኹም ናትኩም ኩሉ ግዜ። እዚ ከም ትምህርቲ ከም ኤክስፐሪየንስ እዩ፣ ናትኩም ውሳኔ ኩሉ ግዜ ማለት እዩ። ሶ እንታይ እዩ እዚ ዳብል ታክሴሽን ዝብል? እሶም ታክስ ኣይከፍሉን እዮም። እንታይ ደኣ ንስኻ እቲ ዲቪደንድ ምስ ተኸፈልካዮ ካብኡ ታክስ ኣውቶማቲክ እዮም ዝወስዱ እቶም ኣዋፊርካሎም ዘለኻ ስቶክ ኤክስቸንጅ ዝበልናዮም ወይ እቶም ብሮከር ዝበልናዮም፣ ወላስ ባዕልኻ ኢኻ ክትከፍሎ ዘለካ። ብዘየገድስ ግን እቲያ ካምፓኒ ኣይትኸፍሉን ዘላ፣ ከይከፈለት ከላ እያ ከም ዲቪደንድ ዝመፀና ዘሎ። So which is good thing፣ ፅቡቕ ነገር ማለት እዩ። ካልእ ሊኩዲቲ፣ ቢዝነስ ትፈልጥ እንተኮይንካ ወይ ብዙሕ ክትዋፈር ከተብል ትፈልጥ እንተኮይንካ ሊኩዲቲ ምፍላጥ ኣዝዩ ኣገዳሲ እዩ። ምክንያቱ ኣገዳሲ ቃል ስለ ዝኾነ፣ ሊኩዲቲ ማለት ነቲ ዘለካ ወፍርስ ማዕረ ከመይ ቀልጢፍካ ናብ ካሽ ክትቅይሮ ትኽእል ወይ ከዓ ናብ ገንዘብ ክትቅይሮ ትኽእል ማለት እዩ። So ካሽ እንተሪእና ንኣብነት is the most liquid፣ ቅይር ዝበለ በቃ ዋላ ሓንቲ ፀገም የለን ማለት እዩ። ገዛ እንተገዚእካ ግን፣ ሬትስ ኣይኮንኩ ዘለኹ፣ ፊዚካል ወይ ቦታ ገዛ፣ ንኣብነት ኣነ ኣብ ሎንደን ሓንቲ ገዛ እንተገዚኤ ንክሸጣ 6 ወርሒ እንተወሓደ ከባቢ 1 ዓመት ክወስደለ ይኽእል እዩ። ሜቢ 2-3 ዓመት ክወስደለ ይኽእል እዩ ክሸጣ። ስለዚ ናታ ሊኩዲቲ እንታይ እዩ? ትሑት ይኸውን ናይታ ገዛ ማለት። ኣብ ዝደለኽዎ ግዜ ክሸጣ ኣይክእልን። እዚ ግን ከምቲ ልክዕ ናይ ተስላ ኣብ ሰዓታ ክሸጣ ዝኽእል ዝበልክዋ፣ ሎሚ ዝገዛእክዋ ድሕሪ 5 ደቂቕ ክሸጣ ክእል እየ ወይ ከዓ ኣብቲ ዘፀገመኒ ዘድልየኒ ግዜ ክሸጦ ይኽእል እየ ማለት እዩ። ስለዚ ሊኩዲቲ ናይዚ ሬትስ ንብሎ ዘለና ልክዕ ከም ናይ ተስላ ቀልጢፈ ክሸጦ ዝኽእል ወይ ናይ ቫንጋርድ S&P 500 ዝበልናዮ፣ እዚ ከዓ ብጣዕሚ ሊኩዊድ እዩ። ካልእ lower cost to get into property investing። ኦኬ፣ ሶ ኣብቲ ስእሊ እንተሪኢኹሞ ከመይ ጌርካ ብ1 ቅርሺ ኢንቨስት ክትገብር ትኽእል እዩ ዘሎ ኣብዚ፣ ብ1 ቅርሺ፣ ብ10 ቅርሺ፣ ብ100 ቅርሺ። ስለዚ ገዛ ክትገዝእ ተኮይንካ ኦፍ ኮርስ ናይ ዜሮ ክህልዎ ክእል እዩ ገለገለ፣ ግን ናትካ ክረዲት ስኮር ፅቡቅ ክህሉ ኣለዎ፣ ሂስትሪ ፅቡቅ ክህሉ፣ ብዙሕ ነገራት ኣሎ ገዛ ክትውንን እንተኮይንካ። ሜቢ ናትካ ክረዲት ስኮር ፅቡቅ ኣይኮነን ክኸውን ይኽእል እዩ። ዳውን ፔመንት 20,000፣ 50,000 ዘይብልካ ክኸውን ይኽእል እዩ። እዚ ሬትስ ንብሎ ዘለና ግን በዚ ዳውን ፔመንት ከይከፈልካ ወላ ሓንቲ ከይዋፈርካ ብቅርሺ ድዩ ብ10 ቅርሺ ከተዋፍረሉ ክትጅምረሉ ትኽእል ኢኻ። ኦፍ ኮርስ ቅርሺ ስለ ዘዋፈርካ ኣታዊ ትረኽበሉ ማለት ኣይኮን፣ ኢቭን 100 ግን ከም መጀመሪ ይኾነካ። ብድሕሪኡ ኢኻ ብዙሕ እንዳወሰኽካሉ ክትከይድ ትኽእል ኢኻ። ስለዚ ንኸተእቱ ወይ ከዓ ንኸተዋፍር ውሑድ ገንዘብ የድልየካ። ካልእ ፕሮፌሽናል ማኔጅመንት። ገዛ እንተገዚአ ኣነ ከም ብርሃነ ማለት እዩ፣ ኣነ ኤክስፐርት ናይ ገዛ ኣይኮንኩን ዘለኹ ክሳብ ሕጂ ወይ ናይ ገዛ ክኢላ ኣይኮንኩን፣ ብዙሕ ነገራት ዝጎድለኒ ክመሃሮ ዝግብኦ። ኣብዚ ግን ስርሖም እዩ፣ ሞዮኦም እዩ ማለት እዩ። ስለዚ ናቶም ማኔጅ ክገብርዎ እንታይ እዮም? ናትካ ካብ ጾር ምሕደራ፣ ኣብዚ ተጻሒፉልኩም ኣሎ፣ ካብ ጾር ምሕደራ ናይ ገዛ የድሕነካ። ኣነ ንባዕለይ ብዙሕ ጻዕሪ ዘይክፈቱ ክእል እየ። ካብ ሪል ስቴት፣ ካብ ገዛ ኣብ ስቶክ ዝመርጽ ክኸውን ይኽእል እየ። ምክንያቱ ብዙሕ ሓላኻት ስለ ዘለዎ እቲ ናይ ገዛ ምግዛእን ምሻጥን ፕላስ ምህናጽን ገለን ማለት እዩ። ስለዚ ኣብዚ ብምውፋር ግን ድኻም የብልካን። ጾር ናትካስ ናብ ሰብ ኣረኪብካ ኣለኻ ማለት እዩ። ኣብ ዝተረከበ ከኣ እስኻ ኢንቨስት ክትገብር ትኽእል ኢኻ። እዚኦም ሕጂ ገለ ካብቶም ጥቕምታት እዮም ማለት እዩ። ኦፍ ኮርስ ብዙሕ ክህሉ ይኽእል እዩ። እተን ገለ ብቐረባ ዝረኸብክወን ጥቕምታት ይኾና ኣለዋ እዚአን። ሶ ጥቕምታቱ ርኢና፣ ብኸመይ ግን ኢንቨስት ክንገብር ንኽእል? ኣብ ሪትስ ብኸመይ ኢንቨስት ክንገብር ንኽእል? ልክዕ ከምታ ናይ ተስላ ወይ ኣፕል ወይ S&P ዝበልናዮ ኣብቲ ትሬዲንግ 212 ድዩ፣ ኣብ ቫንጋርድ ድዩ፣ ኣብ ዘዘለኹሞ ቦታ በዓል ስኬለብል ካፒታል ጀርመኒ ድዩ ወይ ከዓ በዓል ሮቢንሁድ ኣሜሪካ ወይ ከዓ ኮስትሬድ ኣብ ናይ ካናዳ ኢንቨስት ክንገብረሉ ንኽእልና ወይ ኢተሮ ዝበልናዮ፣ ኣብዚ ከዓ ኣብቲ ዘለና ብሮከሬጅ ብምኻድ ኢንቨስት ክንገብረሎም ንኽእል ኢና። ልክዕ ከም ናይ ተስላ፣ ከም ናይ ኣፕል፣ ከም ናይ ፌስቡክ ጌርና ኢንቨስት፣ ከም ናይ መታ ወይ ኣልፋቤት ጌርና ኢንቨስት ክንገብረሉ ወይ ከዓ ከነዋፍር ንኽእል ኢና። ብጣዕሚ ቀሊል። እንታይ ዳ ኣብ ተስላ ኣብቲ ብሮከሬጅ ትሬዲንግ 21 ተኸይደ ዝደለኽዋ ካምፓኒ፣ ንኣብነት ሪልቲ ትበሃል ካምፓኒ ላ ሪልቲ ኢለ እንተፅሒፈ ኣብኡ ክትመፃ ኣለያ። ባይ ኤንድ ሰል ክብላ ክእል እየ። ከምቲ ዘድልየኒ ኦርደር ስቶፕ ሎስ ድየ ክገብረሉ እሱ ከከም ኩነታቱ፣ ግን ብቕልል ዝበለ መገዲ ኢንቨስት ክገብረሉ ክእል እየ ማለት እዩ። ሶ ብክልተ መገድታት ኣሎ ክንዋፍር ከለና ዘገድሰና። ንኣብነት ኣብዚ ኦ ትበሃል ኣብዚ ፅሒፍያ ዝነበርኩ ኦ ሪልቲ ኢንካም ኮርፖሬሽን ወይ ከዓ ማንዝሊ ዲቪደንድ ኢንካም ተባሂላ ትፅዋዕ ካምፓኒ እያ። እንተሪእና ኣብዚ ሕጂ ውፅኢቱ ዘለና ናይ ሓደ ዓመት ዲ ናይ 6 ወርሒ ዲ ናይ ሓደ ወርሒ ኩሉ ውፅኢቱ ኣለና። ሶ ዲቪደንድ ኢለ ምስ ዝኸይድ ውልቃዊ ስቶክ መርፅ እንተኮይነ ማለት እዩ። ኣብዚ ክንደይ ሚእታዊት ኣላ? 5.4% ትኸፍል ኣላ ማለት እዩ። ንስኻ ኢንቨስት ካብ ዝገበርካያስ ካብ 100ስ 5 ቅርሺ ከምቲ ገዛ ክራይ ትቕበሎ ዝነበርካ ካብዚ ከዓ 5 ቅርሺ 5 ቅርሺ ትረክብ ኣለኻ። ካብ 100 5 እንዳበልካ ክትከስብ ወይ ከዓ ክትረኽበሉ እትኽእል ኢኻ። ኦፍ ኮርስ ናቱ ብዙሕ መፅናዕታት እኳ ዘድልዮ እንተኾነ ግን እዚ እንታይ እዩ? ወርሓዊ ትኸፍል ካምፓኒ እያ። ካልእ እንተሪእና ኣብዚ እዚኣ ሲሞን ፕሮፐርቲ ግሩፕ እንተሪእናያ ፎር ኤግዛምፕል ኣብ ብዙሕ ወይ ከዓ ናታ ዌብሳይት ክንከይድ ንኽእል ኢና። ኣብዚ ሕጂ እንተሪእና ኣገዳሲ ነጥብታት ኣለና። ኦፍ ኮርስ ውልቃዊ ኢንቨስት ክንገብር ከለና ውልቃዊ ናይ ሪት ማለት እዩ። እዚኦም ሓደ እዚ ንሪኦ ዘለና እቲ ቀዳማይ ነት ኢንካም ኣለና። ኣብዚ እዚ ፋንድ ፍሮም ኦፐሬሽን FFO ተባሂሉ ዝፅዋዕ ናታ ክንደይ ካሽ ፍሎ ከም ዘለዎ ንክትርዳእ ኣለካ። ካልእ ከዓ ኣብዚ ፕሮፐርቲ ነት ኦፐሬቲንግ ሲስተም ዝበሃል ኣሎ NOI። እዚኦም ሕጂ ኣገደስቲ ክንፈልጦም ዘለና እዩ። እቲ ኢንቨስት ንምግባር ግን ብጣዕሚ ቀሊል እዩ። እንታይ ደኣ ክንደይ ዲቪደንድ ከም ዝኸፍላ ንምፍላጥ ጥራይ ዘድልየና። ኣብዚ ሕጂ እዚኣ ሲሞን ፕሮፐርቲ ግሩፕ ኢለ እንተፅሒፈ ናታ ዲቪደንድ ክፈልጦ ክእል እየ። ንሓንቲ ስቶክ 121 ትሽየጥ ኣላ ትብል ኣላ። ኣብ ዝሓለፈ መዓልቲ ከም ዝኸሲራ ናይ ዲቪደንድ ምስ ዝኸይድ ኣብዚ ኣለና 6%፣ 6.1% ዲቪደንድ ይልድ ትኸፍል ኣላ ማለት እዩ። ናይ ፔፕሲ እንተሪእና ሕጂ ንኣብነት ዲቪደንድ ጅስ ንእሽተይ ስእሊ ንክትረኽቡ ማለት እዩ። ናይ ዲቪደንድ ካምፓኒ ክንሳ 3% ከማን ኣይበፅሕን ኣሎ። ናይ በዓል እዚአን ሕጂ ዝረኣናየን ካምፓኒታት ግን ከም በዓል ኦ ወርሓዊ ክፍሊት ዝኸፍላ ወይ ከም በዓል ሲሞን ፕሮፐርቲ ወይ ከዓ ስታግ ዝበሃል ኣሎ። እዛ ስታግ ኢንዳስትሪያል ሕጂ እዚ ኣማዞን ትሰርሕ እንተኮይንካ ካብ በዓል ስታግ እዮም ንሶም ዝካረዩ እቲ ኢንዳስትሪያል ዘሎ ማለት እዩ። ስለዚ ኣብዚ ናይ ስታግ ንኣብነት ክንደይ ካምፓኒታት ዝውንን ወይ ክንደይ ገዛውቲ ኣካርዩ ኣሎ ንበዓል ኣማዞን፣ ፌዴክስ፣ ካልእ ካልእ ማለት እዩ። ሶ ኣብዚ እንተሪእና ሕጂ ክንደይ ኣሎ ናታ ዲቪደንድ ይልድ? 3.89። ብኡ መጠን ግን ልክዕ ከምቲ ናይ ስቶክ ከምዚ ፔይኣውት ሬሾ ክነስተውዕለሉ ኣለና ዝበልና ናይዚ ሬትስ ብሓፈሻ ናይዚኣ ብጣዕሚ ፅቡቅ ኣሎ። እንታይ ልዑል እዩ፣ ልዕሊ 100% ክንረክብ ንኽእል ኢና ዋላ ተለቂሐን ፋይናንስ ክገብሩ ወይ ከዓ ተለቂሐን ንዓና ክህባና ይኽእላ እየን ከም ዲቪደንድ ከም ናይ ሼር ሆልደርስ ወይ ከዓ ከም ናይ ወናኒ ማለት እዩ። ስለዚ ብከምዚ መገድታት ኢንቨስት ክትገብር ትኽእል ኢኻ። እዚ ቀዳማይ እዩ። እዚ እቲ ቀዳማይ እንታይ ኣለዮ? ኣብ ውልቃዊ ስቶክ ኣብ ውልቃዊ ሬት ከምቲ ናይ ተስላ ዝበልናዮ ከተዋፍር ትኽእል ኢኻ ወይ ከዓ ነዚ ሬት ዝውንና ብዙሓት ሬት ዝውንና ከተዋፍር ትኽእል ኢኻ። ሓንቲ ኤግዛምፕል ክበኩም እየ ፍልጥቲ ዝኾነት ኣብዚ VNQ ብVNQ ሲምቦል ናታ መፀውዒ ማለት እዩ። እንተሪእና እሳ እያ ኣብዚ ዘላ ክንደይ ካምፓኒታት ትውንና ኣላ ማለት እዩ። ሕጂ ክፅዋዓልኩም ፀናሕኩ ፎር ኤግዛምፕል ኦ ሪልቲ ኢንካም ክብለኩም ፀኒሐ። እዚ ሲሞን ፕሮፐርቲ ፀዊዕናዮ ነርና ኦረዲ ገለ ካብቲ ፍሉጥ ናይ ዓለምና ስለ ዝኾነ እዚ ፕሮሎጂስ ሕጂ ፍሉጥ እዩ ንባዕሉ። ስለዚ ነዚ ካምፓኒታት እዚ ከምቲ S&P 500 ዝበልናዮ ኣብ ኩሉ ዓይነት ማለት እዩ። ኣብዚ እንተሪእና ዳታ ሰንተር ኣለና። ኣብዚ ናይ ዳይቨርሲፋይ ዝኾነ ናይ ሄልዝ ኬር ርኢናዮ ፀኒሕና፣ ናይ ሆቴል ርኢናዮ፣ ኣብዚ ናይ ኢንዳስትሪ ናይ ማልቲ ፋሚሊ ኣብ ኩሉ ዘተኮረ ናይ ኦፊስ ድዩ ወላ ናይ ሪል ዲቨሎፕመንት ድዩ ኣብዚ ኣለኩም ኩሉ ክንደይ ሚእታዊት ከም ዝውነን ማለት እዩ። ናይ ሪቴል ጥራይ 12% ከም ዘለና፣ ሰልፍ ስቶሬጅ ስቶሬጅ ንገብረሉ ወይ ከዓ ንመኻዚኖ ዝዓይነቱ 7% ካብቲ ሙሉእ ማለት እዩ። እዚ ሕጂ እንታይ እዩ? ከምዚ ETF ወይ ከዓ ኢንደክስ ኢንቨስት ክትገብረሉ ትኽእል። ኦፍ ኮርስ ዳይሬክትሊ ኣብቲ VNQ ኢንቨስት ክንገብር ዘይንኽእል ንኸውን ኢና። ንኣብነት ኣብ USA ዘለዉ ኢንቨስት ክገብሩ ይኽእሉ እዮም። ኣብዚ ከዓ ኣብቲ ዘለናዮ ሪሰርች ክንገብር ንኽእል ኢና። ከምቲ ሕጂ ቅድሚ ሕጂ ዘርኣኹም ብምግባር ሪሰርች ክንገብሮ ንኽእል ኢና። እንታይ ዘርእየካ ግን ካብ ሓንቲ don't put all your eggs in one basket ዝበልናዮ ኩሎ እንቋቑሖ ካብ ሓንቲ ባስኬት ወይ ካብ ሓንቲ ነገር ኣይተቐምጡ ዝበልናዮ ማለት ሪስክ ክኸውን ይኽእል እዩ ምስቲ ኢንቨስትመንት። እንታይ ደኣ ኣብ ከምዚ ዝኣመሰለ ኢንደክስ ፋንድ ወይ ከዓ ETF፣ ኤክስቼንጅ ትሬድድ ፋንድ፣ ዝተኣከበ ካምፓኒታት ከም ሓንቲ ከተዋፍረለን ትኽእል ኢኻ ማለት እዩ። ሶ እዚ ሆልዲንግስ ኣብዚ እንተሪእና ኤኩዊቲ ዘለዎ፣ ፊክስድ ኣለዎ፣ ሾርት ተርም ሪዘርቭ ወይ ከዓ እዚ ገለገለ ኣሎ ኣብዚ ማለት እዩ። ሶ ብሚእታዊት ይሕብረና ኣሎ ናቱ ማርኬት ቫልዩ፣ ናቱ ክንደይ ሼርስ፣ እቲ ሆልዲንግ እንታይ ዓይነት ካምፓኒታት ሒዘን ከም ዘለዋ ኩሉ ሓበሬታታት ክንረኽቦ ንኽእል ኢና ኣብዚ ማለት እዩ። ኤቭሪቲንግ፣ ሪላይዝድ ጌን ድዩ፣ ኦፍ ኮርስ ንእሽተይ ኣፍልጦ ቤዚክ ዘለና፣ እቲ ዲቪደንድ ዕለት ክንደይ ዕለት ክንደይ ይኸፍሉ ከም ዘለዎ ኣብዚ ናይ ዝሓለፈ ክንሪኦ ተደሊና ኩሉ ነገራት ክንሪኦ ወይ ከዓ ክንፈልጦ ንኽእል ኢና ማለት እዩ። ሶ እዚ ገለ ካብቲ ኢንቨስት ክንገብረሉ ንኽእል ETF ወይ ከዓ ኤክስቼንጅ ትሬድድ ፋንድ ወይ ኢንደክስ ፋንድ ኢልና ዝፈላለናዮ ማለት እዩ። እዚ ብውልቃዊ ኢንቨስት ክትገብር ዘሸግረካ እንተኮይኑ፣ ሪሰርች ንክትገብር ግዜ ዘይብልካ እንተኮይኑ፣ ኣብዚ ETF ኢንቨስት ብምግባር ደሓን ዝኾነ ውፅኢት ክትረክብ ትኽእል ኢኻ። ናይ መወዳእታ ናተይ ኮንክሉዥን ክህብ እንተኮይነ፣ ወላ ናተይ ሓሳባት ርእይቶ ብዛዕባ ሪትስ ክህብ እንተኮይነ፣ ኣነ ሓደ ካብቶም ዓበይቲ ሪትስ ፋንስ ኣይኮንኩን። ኣብ ናይ ሪስክ ዝኾነ ስቶክስ ሞር ምምራፅ ይሓይሽ ይብል ኣነ ከም ንውልቀይ ማለት እዩ። ኩሉ ሰብ ሓደ ኣይኮነን። ከምዚ ወርሓዊ ወይ ኣብ 3 ወርሒ ኣታዊ ትደሊ ሰብ ምስ ትኸውን ወይ ዳይቨርሲፋይ ክትገብሮ ምስ ትደሊ ፅቡቕ ኣማራፂ ክኸውን ይኽእል እዩ እዚ ሪትስ። ዝዓበየ ነገር ግን ናትካ ምርጫ ኩሉ ተማሂርካ ፈሊጥካ ኣብቲ ትመርፆ ወይ ከዓ ኣብቲ ንዓይ ክኾነኒ ዝበልካዮ ኢንቨስት ክትገብር ስለ ትኽእል ኢና እቲ ኩሉ ትምህርቲ ንህቦ ዘለና ማለት እዩ። ሶ ናተይ ርእይቶ እንተኮይኑ ሞር ኣብ ናይ ኣርቲፊሻል ኢንተሊጀንስ ድዩ ናይ ቴክኖሎጂ ድዩ ካልእ ካልእ ሞር ኣተኪረ ኢንቨስት ዝገብር። ኣብ ዲቪደንድ ተተኩር እንተኮይንካ ግን ኦፍ ኮርስ ፅቡቕ ኣማራፂ ክኸውን ይኽእል እዩ እዚ ዲቪደንድ። ብተወሳኺ ብዛዕባ እዚ ክንፈልጦ ዘለና ኣብቲ ናይ ታክስ ከምቲ ናይ ካልእ ዓይነት ኣይኮነን ታክስ ወይ ግብሪ ትኸፍለሉ። ንሕና ኣብ ናይ UK ስለ ዘለና ወይ ኣብ ኢንግላንድ ስለ ዘለኹ ደሓን እየ ማለት ኣብ ኣይሳ ኢንቨስት ምግባር ወይ ኢንዲቪጁዋል ሴቪንግ ኣካውንት ንብሎ ታክስ ዘይከፍለሉ ይኽእል እየ። ስለዚ እቶም ካምፓኒ ታክስ ይከፈሉን ኣነ ከዓ ኣይከፍለሉን እየ። ሶ ደሓን ዝኾነ ውፅኢት ክህልወኒ ይኽእል እዩ። ወይ ኣብ USA እንተሃሊኹም ሮፍ IRA ድዩ ወላ ብዙሕ ኣለኩም ኢንቨስት ዝግበር ኣብኡ። ስለዚ ኣማራፂታት እቶም ካልእ ዘለና ከዓ ናትና ግብሪ ታክስ ከመይ ከም ዝሰርሕ ርኢና ኢንቨስት ክንገብረሉ ንኽእል ኢና። ሶ ጋይስ፣ እዚ ንእሽተይ ሓበሬታ ትምህርቲ ብዛዕባ ሪትስ ዝኸውን ዘሎ። ዝኾነ ሕቶ ምስ ዝህልወኩም ኣብቲ ናይ ኮመንት ከምቲ ልሙድ ክትፅሕፉለይ ትኽእሉ ኢኹም። ብተወሳኺ ኣብ ቀፃሊ ሪት ማለት ሪል ስቴት ብፊዚካል ዶ ወላስ ኣብ ከምዚ ኢንቨስት ምግባር ዝብል ትምህርቲ ክመፃና እዩ። ካልእ ተወሳኺ ትምህርትታት ትሓትዎ ወይ ትደልይዎ ምስ ትህልዎ ከዓ ኣብ ቀፃሊ ኩሉ ግዜ ከነእትወልኩም ኢና። ክሳብ ሕጂ ዝተኸታተልኩምኒ ብልቢ የመስግነኩም። ሳብስክራይብ ዘይገበርኩም እንተሃሊኹም ሳብስክራይብ ኣይትረስዑ። እቶም ሳብስክራይብ ዝገበርና ከዓ ኮመንትን ላይክን ጌርና ናብ ካልእ ሰብ ሼር ክንገብረሉ የምሕፀነኩም። ክሳብ መወዳእታ ዝተኸታተልኩምኒ ብልቢ የመስግነኩም። ሓወኹም ብርሃነ። ታንኪ፣ የቐንየለይ።